أزي دمسكم دمس سلفنا هذا إرترايو دمس سلفنا هذا إرترا بحاليوت كفل زينا سلفنا هذا إرترا نافدالوه وترسولوس حموسن كدامن أمربه حبريتا erinahda.org زقرب مدبيو دمسي سلفنا هذا إرترا دمسو صعات إرتراويانين قبلوا أبرحون كربان بمخان فنوادم سنهدان مكتتال تداليهم زلهم صغبركم سمعتنا كما يتغنيو لوم قدام شدشات كمتي خلتاشن 10 تانيو لوم زلونا تحستوتات قديمة كحبراكم فلما كم تلمود بزينا كجمريو بدحرزي كابوري توتات هزبز تلاخد صحف كهلوان نعيو طعم زيناون أكال تحستونا كخوني صغبركم سمعتنا حج زينا نهو نابغ خبلاكم داغماي سلامتنا يبصحكم كبرى سمعتنا كاب دمص سلفنا هذا إرترا سمناوين فتات النهام إرترا مايك شوطو ترغيبا مستباهل بغنزاب تقاطيعهم من نبابر حزب إرترا بزخف أدرجو بتيحلو زلقوان حيالو سبات مايك شوطو ترغيبا بزبل كسي ماي غنزاب مقطعتي تبين اللهم بفلايا كتما سمرا أقلقلت ماي إدو كاب زبل العلقلي تورحي أغطير خمزالة زحبرو من جتات ريدي إيرانا كاب ديقاتات علاتات كاب كانشلتات سركب ماي جو كي ترفا شيتكم مستباهلو سبات يوم زوم بغنزاب تقاطيعهم زلو زاقي ترغيبو بزال حبريتا مسرت زوم مستقطع سبات كاب 300,000 كساب 1.5 مليون نقفة كخوف تبين لهم اللهم حيال غابتم تقاطيعهم زلو سبات العلع عقمنا خويننا حاجزونا بمبال ناب حزبي زورو خمزلو تفليطهم بهاجراو تلفزيون مجلس انها بنكلو طف زباله بريزيدنت اوغندا ينقاف بريزيدنت اوغندا يوير مسيفيني ابو تلفزيون قريبو اب اوانو غديات بمتقار مجلس انها بنكلو طف بمبالو ابت هاجر مزارب خوينلهم ات بريزيدنت بغلطه تقمتي بتلفزيون تاجر بقطتا زمحلالف مجلس انها بنكلو امنغون عستات 10 سكند زخون بمحبس افنچو دحر مصرا كالي محبس بمسحب كي تخول يطفيلهم كاب 1989 حزون عستا 30 عامتات اب سلطان زلو بريزيدنت موسيفيني نهزب زمحلالفهم الاختيار امنغيو كي تخولت اف مبالون يقريتا بزي محتاتون اب لعل حزبي اوغندا زلو نعقات زنصبارقي انا تبهلي نقفالهم ناي سلطان عدميون من وحق ومتهاجر زغير زلو بريزيدنت موسيفيني ابزمت مرجع خسغون زخلو تقامتي كبوليتيكال مسل تهاجر من الايوم غونصي تقام كم زلو كنقف صنيحيهم بريزيدنت موسيفيني حدا غابتم منوي عامتات اب سلطان زركب ملختي مراحت هاجرات افريقيا مخانيو زغلاص سودان كلتا تهدراي نفرت بمجጫን 8 ሰባት ቆሲሎም سرحت روسيا زغونا أنتونا زعينة كلتا تهدراي نفرت سودان معرفة نفرت كارتون بمجጫን بوحدو 8 ሰባት ቆሲሎም اتناي سب النبراتنا بمن مللا سنطفا وتهدراي نفرتي بربع 3 ጥቅምቲ ንበረራ ኣብ ዝዳለወሉ ጽርግያ እና ተጓዓዛን ከለዋይን ተጋጭያን ጠንቅት ግጭት ኣብ ናይ ኣየር ትራፊክ መቆጻጸር ብዘጋጠመ ቴክኒካዊ ጌጋ ክኸውን ከም ዝኽእል ይግለጽ እኳ እንተሎ ምጽራይ ይካየደሉ ከም ዘሎ ኣፈኛ ሰራዊት ሱዳን ብርጋዴር ጀነራል ኣሕመድ ኸሊፋ ሻሚ ገሊጾም ኣብ ሱዳን ወርሕ ጥሪ ጥራይ ሓደጋ ወተሃደራዊ ነፈርቲ ከጋጥም እዝን ሳልሳይ እዋን ምዃኑ ጸብጻብ ኣገልግሎት ዜና ፈረንሳ ይጠቅስ
ኣብ 21 መስከረም ነፋሪት ውግእ ሱዳን ወዲቓ ብምሕምሻሻ ክልተ ኣብረርታ ከም ዝሞቱን እቲ ምንጪ የመልክት ብሰንኪ እገዳ መቀያየር ኣቑሑት ይኹን ሓደስቲ ነፈርቲ ንምግዛእ ን10 ዓመታት ተጸጊማት ጸንሐት ሱዳን ሓንቲ ካብተን ዝበዝሐ ሓደጋታት ነፈርቲ ዘጋጠመን ሃገራት ዓለም እያ ሶማልያ ልኡኽ ሕብረት ኤውሮጳ ዒላማ ዝገበረ መጥቃዕቲ ተካይዱ ኣብ ሶማል ከተማ መቃዲሾ ልኡኽ ሕብረት ኤውሮጳ ልዕሊ ዝጸዓነት መኪና መጥቃዕቲ ተካይዱ በትምሶኒ ሓደ ጥቅምቲ ዝተካየደ መጥቃዕቲ ኣብ ልዕሊ ሰብ ዝወረደ ጉድኣት ከምዘየለ ሮይተርስ ሓቢሩ በቲ መጥቃዕቲ ባንዴራ ኢጣልያን ሕብረት ኤውሮጳን ዝተሰቕላ መኪና ገለ ክፋላ ዓንያ ክትለዓል ከም ዝረኣዩ ናይ ዓይኒ መስኻኽር ይገልጹ ነቲ ልኡኽ ዝዓጀባ ዱርዓት መካይን ተመሪሐን ኣብ ዝጓዓዛሉ ዝነበራ እዋን ነታ ዝተጻወዳ መኪና ብምፍንጃር ርእሲ ቅትለታዊ መጥቃዕቲ ንምክያድ ውጥን ከም ዝነበረ አልሸባብ ብመንገዲ ኣፈኙኡ ገሊጹ ዝርዝር ናይቲ መጥቃዕቲ ክሕበር ምዃኑን እቲ ጉጅለ ሓቢሩ ሕብረት ኤውሮጳ ሓደ ካብቲ ኣውራ መወልቲ ናይቲ ኣብ ሶማል ተዋፊሩ ዝርከብ ዓቃብ ሰላም ሰራዊት ሕብረት ኣፍሪቃ ኮይኑ ኣብ ወተሃደራዊ ስልዮን ርክብን ስልጠናታት ከም ዝህቡን ይግለጽ ኢትዮጵያ ብምልኣይ ዓቢ ዝተኸሰሱ ናብ ፍርዲ ቀሪቦም ኣብ ኢትዮጵያ ምስተዓሌታዊ ግጭት ዘስዓበ ቅልውላው ብዝተኣሳሰር ዝተጠርጠሩ 312 ሰባት ኣብ ፍርዲ ቀሪቦም እቶም ኣብ ብራዩ ዝርከብ ናይ ወረዳ ቤት ፍርዲ ኣብ ዝቐረብሉ ግጭት ክለዓዓል ጎስጊስኩም ገንዘብ ኣዋፊርኩም ንብረት ብምዕናውን ብምዝማትን ካልእ ዝብል ክስታትን ተመስሪቱሎም 26 ካብቶም ጥርጥራት ብገበን ቅትለት 195 ከቢድን ፎኩስን መጉዳእትን ምውራዶም ክኽሰሱን ከለዉ 4 ሰባት ኣብ ቅትለት ምስታፎም 4 ከዓ ገበን ቅትለት ምፍጻሞም መርትዖታት ቀሪቡ ከም ዘሎ ማዕከናት ዜናታት ሃገር ገሊጸን ፖሊስ እቲ ዞባ 12 ሽጉጥ ሓደ ቦምባ 4 ካላሽን 74 ከዓ መሳርም ጎዘምን ከም ኤግዚቢት ተቕሪቦም ተወሳኺ ጭብጥታት ንምእካብ ከዓ ናይ 14 መዓልታት ግዜ ሓቲቱም ዓሌታዊ ግጭት ኢትዮጵያ ንግዚኡ ዝሃደዳ ይምሰል እምበር ጸጽኒዑ ፈኸም ምባሉ ከም ዘይተርፎ ነበርቲ ከተማ አዲስ አበባ ይገልጹ እምበር ከስኩብራትን ኩብራንን ሰማዕትና ዜና ኣብዚ ፍጽም ዝተረፉ መደባት ሓድገኩም ሰላም بخراي كونن كان سيد لاي استقبل جوها اليومات كبر زفلت عرضات بس قلم عيت عبزين ربي ما بلي عوثر عفتن زوعاري واني ربي الوصفات لبقين زمسلو زهين حقيرا ونتو زقدمو سيقا أسيرو بأسو النابلي فايدا يبلو حقير توامرو نتفتحتي ولين هاجر مولا مالت نتفتحتي ولين هاجر مولا مالت انت يا عبس نوري اخرن ولا بيت انت يا عبس نوري اخرن ولا بيت حاضر مالي رزق طفيرو كما يعبيرو حاضر قلت قدمو مدمر سلام ريتا هزب سامع عني تبصروا دوم مسلمين رفض العاسي تعال سئليو قلوبه بتاتنا ሚኒስትርታት ንውልቀ መላኺ ኢሳያስ አፈወርቂ ዝባን ስዋዕት ይብሎም ኮሎኔላት ንፊሊጶስ ወልደ ዮሐንስ ረጊጾም ባይወጹም ዝኸበርኩም ኤርትራውያን ጉዳይ ኤርትራ ኣብ ሓደገኛ ቀራና ኣትዩ ከም ዘሎም ኩልና ንዕዘቦ ዘለና እዩ ኣብዛ ሰዓት እዚኣም ኩሉ ኤርትራዊ ብኤርትራ ዝኣምን ጉዳይ ኤርትራ ኣብ ሓደጋ ኣትዩሎም ይፈልጥ እየም
حصلتنا إنفورميشن كم زلوهم حزبنا አይጠራጠርን እየም ኣብዛ ሰዓት እዚኣም ሰለስተ ሓደገኛ ኩነታት ኣብ ኤርትራ ኣጋጢሙሎም እቲ ሓደ ፍጻሜ እቲ ስርዓት ብኻድራቱ ገይሩ ኣብ ሙሉእ ኤርትራ ህዝቢ ዓዱ ገዲፉ ንኽኸይድ ዶብ ኤርትራ ኣብ ቀረባ ግዜ ክንዓጾ ኢና እንዳበሉ ኣብ ውሽጢ እቲ ህዝቢ ገዚፍ ጎስጓስ ይገብሩ ኣለዉ ዶብ ከይተዓጾ ጥፋእ ዝዓይነቱ ንህዝቢ ኤርትራ ኪድ ውፃእ ዝዓይነቱ ሓደገኛ ጎስጓስ የካይዱ ኣለዉ ብኡ መጠን ህዝብና ተጓሕጒሑ ይኸይድ ኣሎም ካልኣይ ፍጻሜ ውልቀ መላኺ ኢሳያስ ኣፈወርቂ ኣብ ናይ ካቢነ ኣኼባም ብዘይ ሕፍረት ነቲ ዘካይዶ ዘሎ ጉዕዞ ምስ ኢትዮጵያ ልፍንቲ ወይ ክንሕወስ ምዃንና ኢሉ ብወግዒ ኣብ ኣኼባ ኣብ ዝገለጸሉ ሰዓት መጀመርታ ጉዳይ ኤርትራ ህዝቢ ኤርትራ እምበር ንስኻ ይኮንካ እንትውስኑ ምስ በልዎም ዝኽልክለኒ ሰብ እንተሎም ክሪኦ ኢሉ ኣኼባ 9 ሚኒስትራት ዝባን ስዋት እንዳበልዎ ኣኼባ ረጊጹ ገዲፍዎም ከይዱ ሳልሳይ ፍጻሜ ዝሓለፈ ዓርቢ ብምሉኦም ኮሎኔላት ኣብ ሳዋ ኣብ ዝተኣከብሉ ብብርጋዴር ጀነራል ፊሊጶስ ወልደ ዮሃንስ ዝተመርሐ ኣኼባ ምስ ኢትዮጵያን ተተሓወስና ከመይ መስለኩም ብዝብል ዘቕረቡ ሕቶም ሓደ ኮሎኔል እውን መልሲ ከይሃብዎም እቲ ኣኼባ ተፈምጢሑ ክቡራን ኤርትራውያን እስርዓት እዚ ኩሉ ነገር ወዲዎ እዩ ኤርትራ ኣብ ሓደገኛ ቀራና ትርከብ ኣድሕኑኒ ሕጂ እቲ ግዜ ትብል ኣላ ሃገር ሚኒስትርታት ኮሎኔላት ሃገር ንምድሓን በታ ትከዓሎም መንገዲ ይፅዕሩ ኣለዉ ኣብ ደገ ዘለኻ ወዲ ሃገር እጃምካ ክተበርክት ሃገር ትፅዋዕ ኣላ ብምሉእኩም ጋዜጠኛታት ነዚ ጉዳይ እዚ ብጽፉፍ ሓበሬታ ከተጋውሕዎ ይላቦም ስለዚ እዚ ዝካየድ ዘሎ ኣብ ውሽጢ ኤርትራ ብምሉእካ ብዕምቆት ክትፍትሾ ይላበወካ ስለዚ እዚ ዝካየድ ዘሎ ኣብ ውሽጢ ኤርትራ ብምሉእካ ብዕምቆት ክትፍትሾ ይላበወካ እምበኣር ውልቀ መላኺ ኢሳያስ ኣፈወርቂ ጥፍኣትና ዝህቅን ዘሎ ባእታ እዩ ጻውዒት ሰልፍናዳ ኤርትራ መቃለ ሓርነት ካብ ማእከል ህዝብናን ሃገርናን የድሄና ኣሎ ንመቃለ ሓርነት ምላሽና ንህበሉን ንቕሉና ንረጋግፀሉን ግዜ ሕጂ እዩ ጻውዒት ሰልፍናዳ ኤርትራ دلائي فتحن حرنتاتن مالت أبقون هزبنا مهلاونان بقبراو قاسي مثل فتحن حرنتاتن دلونتنا بمرققات مدحنن تسفان هزبنان حقرنان كم زخونا مرققاتيو ጻውዒት ሰልፍናዳ ኤርትራ አፍትሐውን መትከላውን መስመር ቃልሲ ህዝቢ ሰልፍናዳ ኤርትራ ዓሲልናን ተወዲብናን ኣብዘለናዮን ብክንዲ ዝኽኣልናዮን ንሓርነትና ንውፈየሉ ግዜ ሕጂ እዩ ጻውዒት ሰልፍናዳ ኤርትራ نحربنياتات قداياتن سدرابيتاتن سورة أخريا 31 ጥቅምቲ እንረድ አሉን ቁጠባውን ማህበራውን ችግራቶም እንፈትሐሉን አለናልኩም እንብለሉ ጊዜ ሕጂው ጻውዒት ሰልፍናዳ ኤርትራ قالسنا قالس هزبيو
ቃልስና ቃልሱ ጣዓትን ፍትሐውን ዝኾነሉ ምኽንያት ፀረ ድርብ ወጥዓታት መምላስ ምርግጋጽ መውሓስ ኩሎም ሰብኣውን ፖለቲካውን መሰላት ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ ጻውዒት ሰልፊ ናዳ ኤርትራ كبران سمعتنا بمقدام زبلنا يوم تحستوتاتنا زوم استخاتاتلكم من كوينون زمت بخالق تحستو إنا قنرخب كساب شعو سلام كنه نقول لنا